እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍራአን ክሳብ ሰዓት 9 30 ሓደን ሓጺር ማዕበል ይፍኖ ሎምውን ጥዑም ዜና ዝብል መደቢና ሒዝና ቀሪብና ዘሎና አብስተፈላሊ ቦታን ኩናሃትን ኮንኩም መደባትና ምክታል ተጻበይ ዘለኹም ክብራት ሰማዕትና ሰላም አምላኽ መስሐትኩም ይሁን ናይሎሚ ሐሙስ መጽናት መጽሐፍ ቅዱስ በሐባር መደብና ካብ ካላይ መልእክት ጳውሎስ ናብ ጢሞቴዎስ ምዕራፍ 2 ፍቅድ 2 በቀጻልነት ወደ መዝሙር ምፍራይ ዝብል ሐሳብና ኽንዛተ ከተሐብሩና በኽብርና ዕድም ወንጌል ወንጌል ለቅድምና ይሁዳዊ ከምኡን ጽራዊ ንዛምን ዘበለ ሁሉ ኃይል አምላክ حتى خمت لقو بآخر بحال شكرت بواري حيقو سلام قيس فت بميقو سلام قيس فت بميقو سلام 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 نيون قيب سلام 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 ሰላምናኹም ክብራት ሰማዕትና ብጎይታ ብኢየሱስ ክርስቶስ ሰላም ንብለኩም። ከምቲ ልሙድ ናይ 55 ፕሮግራምና ንሎሚ መጽናዕቲ መጽሓፍ ቅዱስ ካብ ካልኣይ ጢሞቴዎስ ምዕራፍ 2 ጥቕስ 2 ኢና ክነጽንዕ። ቅድም ክንጽሊ ሓረ ሓፍትና ክጽልየልና እያ። ሰማያዊ ኣቦና እጅ ወንደጊምና ነመስግነካ ኣለና ናይ ሎም መዓልቲ ሰባት ስለ ዝገበርካና ብሩኽ ኣምላኽ። በዚ ሰዓልቲ እውን ወደ መዝሙር ምፍራይ ዝብል ኣርእስቲ ክነመሃርና ተዳሊና ኣለና እሞ እንታ እግዚኣብሄር ንርእስና ወደ መዝሙር ኮይና ወደ መዝሙር ምግባር ኣብ ሂወት ነፍሲ ወከፍና ዝጸጋዝን ዝቕባኣትዝን ክተብዝሓልና ደጊምና ንጸሊ ኣሎና። ጎይታ ሰራዊት ኣቦይ ሕጂ እውን ንምዝርራብና ዘበለ ኩሉ ስኻ ሕበሮ እቲ ዝጠቅም ዝምህረካ ክትከደሉ ዝግባእካ ቆኑዕ መገዲ ከዓ ዝመርሓካ ኣነ እግዚኣብሄር የኢልካ ኣለኻ እሞ ዝጠቅም ክንዛረብ ብኣነ ሓሊፉ ድማ ንብዙሓት ሰባት ንበረኸት ክኸውን እግዚኣብሄር ዝግዜዝን ዝቦታዝን ሂወትና ንዓኻ ንረክበካ ኣለና። ምሳና ኹን ኣይትፈለየና ስለ ስምካ ስም የሱስ ኣሜን ኣሜን። ጸዱ ሓፍትና ክተንብበልና እያ። ክብርና ኣምላኽ ይኹን። ኣብ ካልኣይ ጢሞቴዎስ ካልኣይ ምዕራፍ ቁፅሪ 2 እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድርሃቦም ኣሜን። እምበኣር እስከ ብናትና ቃላት ክንገልጻ ካሕሲ ሻውና ኣራይ ኣምላኽ መስገን። እቲ ጽሑፍ ጳውሎስ ንጢሞቴዎስ ዝጸሓፈሉ እዩ። እንታይ እዩ ዝብሎ ዘሎ? ነቲ ቅድሚ ብዙሓት ካባይ ዝሰማዕኻዮ ካባይ ካብ ጳውሎስ ሰማዕኻዮ ማለት እዩ ክምህሩ ንዝኽእሉ እሙናት ሰባት ሕድሪ ሃቦም። ነቲ ዝሰማዕኻዮ እዚ ንኻልኦት ሰባት ሕድሪ ሃቦም እዩ ዝብሎ ዘሎ። ኣምላኽ ይባርኽካ። ብምበኣር ሕጂ ናብታ ዕላማ ናይዛ ጽሕፍቲ እንታይ
ትብል እስካ ክንሪኢ ፀድሓፍትና እግዚኣብሔር ይመስገን። ዕላማ ናይቲ ፅሑፍሲ መጀመርያ እንታይ ኢሉ ጀሚሩ ታልዕልያ ዘላ ቃል ተላይ ተወሰድና ኣፅበጥ ኮይና ትስምዓኒ ኣታ ወደየ እምበኣርሲ በቲ ኣብ ክርስቶስ የሱስ ዘሎ ፀጋ ደልድል ኢልዎ መጀመርታ በቲ ፀጋ ክርስቶስ ክድልድል ከም ዘለዎ እዩ ሕድሪ ዝህቦ ዘሎ። ካብኡ ቀፂሉ ሃዋርያ ጳውሎስ ንጢሞቴዎስ ብዙሕ ነገር ከም ዘርኣዮ በቲ ዘርኣዮ ድማ ካብቲ ድሰምዖ ካብቲ ምስኡ ዝነበሮ እሙናት ሰባት ሕድሪ ክህብ ከም ዘለዎ ከሰልጥን ከም ዘለዎ ከዓ ሕድሪ ኢልዎ ማለት እዩ። እንተዘይኮይኑ እቲ ወንጌል ደው ክብል እዩ። ስለዚ እቲ ወንጌል ምእንቲ ደው ከይብል ወይ ከዓ እቲ ወንጌል ፍረመታን ክህልወሲ እንታይ ግበር ኢልዎ ክምህሩ ንዝኽእሉ እሙናት ንዝኾኑ ሕድሪ ክህቦም ከም ዘለዎ ንዕኡ እውን ሕድሪ ኢልዎ። ኣምላኽ ይባርኽኪ። እሺ ሓራ ሓፍተይታይ ንበልኪ። ኣምላኽ ባርካ። ፀዳል ብዙሕ ኢላቶ እያ ንእሽተይ ክውስኸልቶ ደኣ ኮይነ እንታይ ይብል እዚ ቃል እዚ ብዛዕባ ሓደራ ዓብተልእኮ እዩ ዝዛረብ ዘሎ። እቲ ዓብተልእኮ ድማ ጎይታና መድሓናን የሱስ ክርስቶስ ንደቀ መዛሙርቱ ዝሃቦም ንዓና ንኮላይ ዝሃበና እንድዩ እግዚኣብሄር ይመስገን። ስለዚ እዚ እንታይ ይብለሎ ንብዙሓት ተዘርጊሑ ዝቓል እዚ ኣባይ ከዓ በፂሑ ኢሉ ሕጂ ስለዚ ተቐባለ ሓደራ ኮይነ ድማ ኣነ ንዓኻ በካ ኣለኹ ይብለሎ ንጢሞቴዎስ ማለት እዩ። ስለዚ ንጢሞቴዎስ ነቲ ንእሽተይ ዝነበረ በቲ እዋን እቲ ንእሽተይ ፓስተር ወይ ከዓ ኣገልጋሊ ዝነበረ መታን ሸለል ከይብል እዩ ክምህሮ ደልዩ ማለት እዩ። ስለዚ እንታይ ይብለሎ እዚ ወንጌል እዚ ኣብ በይንኻ ኣብ ውሻጠ ዘይኮነሲ ኣብ ቅድሚ ብዙሓት ምስክር እየ ነጊረካ ይብለሎ። ናቲ ወንጌል ኣብ ውሻጠ ክንገር ይኽእል እዩ። በዚ እዋን እዚ ግን ጳውሎስ እንታይ ይብለሎ ኣብ ውሻጠ ይኮንኩን ነጊረካ ብዙሓት እናሰምዑ ብዙሓት ክምስክርዎ ዝኽእሉ ኣብ ቅድሚኦም እየ ነዚ ወንጌል እዚ ነጊረካ ይብለሎ። ስለዚ እዚ ወንጌል እዚ ከዓኒ ካብ መን ኢኻ ሰሚዕካዮ ካባይኻ ተቐቢልካዮ ኣነ እንዴ ተቐቢለ ስለዚ ኣነ ድማ ንዓኻ ከዓ የመሓላልፎ ከምዚ በትሪ ቅብብል እንድዩ ናይ ወንጌል ነገር ናተቐባበልካ ናተቐባበልካ ትኸዶ ስለ ዝኾንካ ካባይ ሕጂ ኻ እስኻ ሰሚዕካዮ ንዓኻ ድማ ኣነ የቐብለካ ኣለኹ ይብለሎ። ስለዚ ከምቲ ንዓኻ ዘሰልጠንኩኻ ይኽእል እዩ እዚ ክሕልፎ ይኽእል እዩ ኣብኡ ጥራይ ሒዙ ወስቕ ክብል ኣይክእልኒ ኢለ ንዓኻ ኣሰልጢነካ እየ እሞ ስለዚ እስኻ ድማ ነዚ ከይትቐምጡ ሓደራ እዩ ዝብሎ ዘሎ ከይትዓቑሮ ሓደራ። እንታይ ደኣኒ ኣብ መሓላልፎ ወንጌል እናተመሓላለፈን እናተመሓላለፈን ዝኸይድ ጉዕዞ ስለ ዝኾነ ነዚ ጉዕዞ እዚ ድማኒ ንመን ሃቦይልዎ ንእሙናት ሰባት ብዙሓት ክቕበልዎ ክእሉ እንዲዮም ግን ምቕባል ጥራሕ ዘይኮነ ኣለልዮም በዓል መን እዮም እቶም እሙናት ኢልካ ኣለልዮም ሽዑ እቲ ካባይ ተቐበልካዮ ሓደራ ንዖምካ እዚኣ ሓደራ እያ ስለዚ ከይተቐምጡ ኣብ ቤትኩም ኢልካ ሓደራ ሃቦም ዝብሎ ዘሎ ይመስለኒ። ኣምላኽ ይባርኽኪ ሓራ። እሺ ካሲሽ ሓሳብ እንተለካ ትወስኸሉ? ሓራይ ኣምላኽ መስገን። ኣብ ርእሲ እቲ ክባል ፀንሐ እንታይ ከዓ መወሰኩላ ኣነ ወንጌል ከምቲ ዝግብኦ ናብ ኩሉ ክባፃሕ እንተ ደኣ ኮይኑ ከምቲ ጳውሎስ ንጢሞቴዎስ ዘሰልጠኖ ንሱ ድማ ነቲ ዕዮ ዝበቕዑ ሰባት ኣለልዩ ንኻልኦት ከሰልጥን ከም ዘሎ ንምዝኽኻር ዝፀሓፎ ይመስለኒ። ኣብቲ ትሕት ዝበለ ካብ ጥቕስ 3 ከምኡውን ጥቕሲ 4 ንድሕር ዳርኢና እንታይ ኢልዎ ኣሎ ከም ንፉ ናይ የሱስ ክርስቶስ ኣቀይታይ ምሳይ ኮንካ መከራ ፅገብ ኣቀይታይ ናብ ኩናት ከይዱስ ነቲ ዝዓቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ እየልቦን ኢልዎ ኣሎ። ሕጂ መከራ ክፀግብ ብዙሕ ነገር ማት ስደት ክመፆ ከም ዝኽእል እዩ ጳውሎስ ዝእንፍተሉ ዘሎ ይመስለኒ። ካልእ እቲ መከራ ክመፅእ ከሎሲ እቲ ዕዮሲ ክበክር የብሉን እቲ ዝጓስዮ ዘሎ ጢሞቴዎስ ዝሰርሖ ዘሎ ዕዮሲ ክበክር የብሉን ወይ እውን ሰብ እንድሕር ዳ ከይገበረሉ እንድሕር ዳ ካብቲ ቦታ ተዓልዩ ጢሞቴዎስ ንድሕሪት ከይጉተት ብናይ መነባብሩ ዝጠላልፍ ኣቀይታ የልቦን ይብሎ ኣሎ። ንድሕሪት ዝጎቶ ምሻሎ ከምዚ ንድሕሪት ዝጥምቶ ማት እዚኣ ይገበርኩን ኢሉ ዝብለሉ ነገር መታን ከይህሉ ሲ ጢሞቴዎስ ነቲ ዕዮ ዝበቅዕ ሰባት ኣለልዩ ነቲ ሕድሪ ክህቦም ከም ዘለዎ ንምዝኽኻር ዝፀሓፈ ይመስለኒ። ጎይታ ይባርኩም። ኣሜን። እግዚኣብሔር ይባርኽካ። ኩሉ ኢልኩምሞ ኢኹም። እሱ እቲ ዕላማ እዩ ዝፅሕፈሉ ዘሎ ነታ ቤተ ክርስቲያን ከመይ ከመሓድራ ይኽእል እንዲ ዝፅሕፈሉ ዘሎ ኣብቲ ዝርእሲ ዝበልኩምሞ እንታይ ክውስኽ ደሊ ንጎይታ የሱስ ክርስቶስ ብዓብ እዩ ኣነ ንክርስቶስ ይመስሎ ኣለኹ ኢልዎም ፅሒፍሎም ነይሩ ጳውሎስ። ክርስቶስ እንታይ እዩ ገይሩ ተደ ኢልና መፅኡ ንብዘላ ዓለም በዕሉ ይኮነን ሰብ ይኽሉ እንታይ ዳ ገይሩ 12 ሃዋርያት መሪፁ ካልኦት ደቂ መዛሙርቲ እውን ነይሮሞ ብፍላይ ብፍላይ ታ ሕድሪ ግን ነዞም 12 ሂብዎ ከይዱ እሳቶም ከዓ ንካልኦት ኣብፅሐሞ ማለት እዩ ከምኡ ከዓ እንዳበለ በዓል ጳውሎስ በዓል ጢሞቴዎስ እንዳበለ ይኸይድ ኣሎ። ስለዚ እዚኣታ ቀንዲ ክርስቶስ ምሂርና ዝኸደ ንዓኣ ከስምረላ ደደለየ መስል ኣብዚኣታ ዕላማ እሽ እምበኣር ካብዚ እንታይ ንመሃር ሓራ ሓፍተይ እንታይ ንበልኪ? ኣምላኽ መስገን ንመሃሮ ብዙሕ ኣሎ። ኣብዚ ሓደራ ተልእኾ ንነብሲ ወከፍ ኣማኒ እዩ ተዋሂብዎ ማቴዎስ 28:19 ክሳዕ 20 ጎይታና መድሓንያ የሱስ ክርስቶስ ናብ ኩሉ ዓለም ኪዱ ኢሉ ኣዚዙ ማለት እዩ። ስለዚ እቶም እዚ ሓደራ እዚ ዝተቐበሉ ኣብ ሽትኡ ንምብፃሕ
ግቦኦም ክገብሩ ከም ዘለዎም ተማሂረ ማለት እዩ። ካልእ ድማ ወንጌል ምስራሕ ወይ ከዓ ወንጌል ምምሃር ካብ ኣምላኽ እተቐበልናዮ ሓደራ ጥራሕ ዘይኮነስ ዕዳ እዩ። ደጋጊምና ኢልና የለና ሓደ ሰብ ዕዳ ተዳ ኣለዎ ኮይኑ ክድቅስ ኣይክእልን እዩ። ስለዚ በዓል ዕዳ ስለ ዝኾነ መዓስ ኣነዘን ዕዳይ ዝኸፍልን ኢሉ እዩ ድሽገር። ልክዕ ከምኡ ድማ ሕጂ ንዓና ተዋሂቡና ዘሎ ዕዳ ናይ ነብሳት እዩ ተዋሂቡና ዘሎ። ዕዳ ናይ ነብሳት ድማ ሰብ ብዘሎ ዓለም ረቢሑስ ነብሱ እንተጥፈ እንታይ ጠቕሞ ተባሂሉ ኣሎ። ስለዚ ካብ ብዘሎ ዓለም ሓንቲ ነፍሲ ብቅድሚ ኣምላኽ ትኸብር። ሓንቲ ነብሲ ስለ ትኸብር ድማ ንሕና ከዓ ናይ ነብሳት ዕዳ ናይ ሓደ ነብሲ ጥራሕ ዘይኮነስ ናይ ነብሳት ዕዳ እንዲ ተዋሂቡና ዘሎ። ስለዚ እዚ ዕዳ እዚ ክንከፍል ተዘይኮነ ግን ኣብ ቅድሚ እግዚኣብሔር ኣምላኽ ተሓተቲ ከይንኸውን ድማ ተማሂረ ኣብ ሮሜ 1:14 እንታይ ኢሉ ጳውሎስ ንፅራውያንን ካልኦት ኣሕዛብን ለባማትን ንዓያሱን ዕዳ ኣሎኒ ኢሉ። ስለዚ ንኩሉ ብዘይኣፈላለየ ቋንቋ ዓልየት ፆታ ንኩሉ ዓልየት ዕዳ ከም ዘለና ከዓ ኣብዚ ተማሂረ ማለት እዩ። ካልእ ድማ ወንጌል ሓይሊ ኣምላኽ ንምድሓን እዩ እሞ እዚ ሓይሊ እዚ ኣባይ ተደጉሉ ከይተርፍ እዚ ሓይሊ እዚ ኣባይ ተደጉሉ እንተደኣ ተሪፉ ፀባሕ ንግሆ ኣብ ቅድሚ እግዚኣብሔር ክሕተተሉ ስለ ዝኾንኩ ነዚ ናይ ምድሓን ሓይሊ እዚ ከሕልፎ ከም ዝግባአኒ ድማኒ ተማሂረ ማለት እዩ። ካልእ ድማ ንወንጌል ሕድሪ ስለ ዝተዋሃበኒ ሕድረይ እንተጠሊመ ጎይታ ከም ዝሓተኒ ኣብ ቀዳማይ ቆሮንጦስ 9:16-17 ብጣዕሚ ደስ ትብለኒ ቓላብኦላ ከምብባ ደስ ብለኒ ጳውሎስሲ ስጋዕ ክንደይ እቲ ናይ ወንጌል ነገር ተረዲእዎ እንታይ ኢሉ ኣነ ወንጌል እንተሰበኽኩ ብግዲ በፂሑኒ እሞ ዝምክሓሉ የብለይን ወንጌል እንተዘይሰበኽኩ ግና ወይለይ እዚ ፈትየ እንተገበርክዎ ዓስብለኒ ከይፈተኹ እንተገበርክዎ ግና እዚ መጋቢነት እዚ ብዝኾነ ይኹን ሕድሪ ተዋሂቡን እዩ ይብል። ስለዚ ተረዲእዎ እዩ ነይሩ ጳውሎስ እዚ ነገር እዚ እሞ ኣነ ከዓ ስጋዕ ክንደአ እዚ ግደይ ዝገብር ዘለኹ ወይ ድማኒ እቲ ጎይታ ዝሃበኒ ሕድሪ ስጋዕ ክንደአ ዋጋ ዝኸፍል ዘለኹ ይብል ማለት እዩ። ካልእ ድማ ኣብ ቅድሚ ኣምላኽ ሓላዊት ኣሕዋተይ ምዃነይ እውን እዚ ወንጌል ከምኡ እዩ ዝነግር ሓላዊት ኣሕዋተይ እየ እንተዘይሓለኹ ድማ ዶም ናይ ኣሕዋተይ ካባይ ከም ዝድለውን ኣብ ሕዝቅኤል 33 ኣብርህዎ ኣሎ። ስለዚ ሕሉ ዘለኹ የለኹን ኢለ ድማ ንርእሰይ ክምርምራ ክፍትሻ ከዓ ተማሂረ ከምቲ ኣነ ብካልኦት ናይ እምነት ጀጋኑ ሰልጢነ ኣብ ዘለኽዎ በፂሐ ዘለኹ ካልኦት ከሰልጥን ከም ዝግባአኒ ንወንጌል መታን ክጎዩ መታን ወንጌል ክፈሪ ንካልኦት ሰባት ነዝዕየ እዚ ከምቲ ጳውሎስ ንጢሞቴዎስ ዘሰልጠኖ ኣነ ድማ ንካልኦት ሰባት ከሰልጥን ከም ዝግባአኒ ክርቅስ ከም ዘይግባአኒ ክተግህ ከም ዝግባአኒ ድማ ተማሂረ። ካልእ ከምቲ ኣብ ምሳሌ እሙን ሰብ መን ይረኽቦ ዝበለ እቶም ዘሰልጥኖም ሰባት ድማ ኣፅኒዐ እሙናት ዝኾኑ ሰባት ተቐቢሎም ነቲ ሓደራ ስቂሎም ዝድቅሱ ሰባት ከይኮኑ ከምቶም እቲ መክሊት ከሽርፍ ተዋህቦም ሞ ሓደ እንታይ ኢሉ ቀቢርዋ ነታ መክሊቱ። ስለዚ እቶም ዘሰልጥኖም ከዓ መክሊቶም ዝቀብሩ ዘይኮኑ ሲ እሙናት ክኾኑ ጎይታ ክረድኣኒ ዒንተይ ክኸፍተለይ እሙናት ሰባት ከለሊ ከም ዝግባአኒ ድማ ተማሂረ ማለት እዩ። ኩሉ ግዜ እቲ ዝተቐበልኩ ሕድሪ ኣብ ኢደይ ከይሞተኒ ከመሓላልፎ ከም ዝግባአኒ ከዓ ተማሂረ ብሩኻተይ ሓደሓደ ግዜ ከይተረዳእካ ኣብ ኢድካ ይሞተካ እዩ። ስለዚ ስኒ ወንጌል ከዓ ሓደሓደ ግዜ እንተ ደኣ ከምቲ ዝግባእ ዘይገበርካ ኣብ ኢድካ ክሞተካ ክእል እሞ እዚ ወንጌል እዚ ከዓ ኣብ ኢደይ ከይሞተኒ ከዓ ብዙሕ ተማሂረ ማለት እዩ። ወንጌል ንኩሎም ዝብል እሞ ንኩሉ ዓልየት ድማ ኣብዛ ዘለኹዋ እኳ ነዞም ጎርባ ብተይ ኣብ መኪና ክኸይድ ከለኹ ነዞም ደቂዞም ዝነብሮም ዘለኹ ዓዲ ንዝኾነ ዓልየት ንዝረኸብ ኮስ የሱስ ኣፍቀረካ እዩ ክብል ከም ዝግባአኒ ድማ ተማሂረ ማለት እዩ። ጎይታ ይባርኽኩም። ኣሜን። እግዚኣብሔር ይባርኽ። ክሓረ ካሕሳይ ሓወና እንታይ ምበልካ? ራይ ኣምላኽ መስገን ኣብቲ ኣንቶይ ፌቡ ኢልክዮ ነርኪ ወንጌል ሲ ካብቶም ብኣካል ዝተቐበልዎ ካብቶም 12 ደቂ መዛሙርቲ የሱስ ክርስቶስን ካብቶም ብድሕሪኦም ውን ዝቐፀልዎ ጀሚሩ ናባና ክበፅሕ ዝኽኣለስ ነዚ ልዕሊ 2,000 ዓመታት ማለት እዩ። እቶም ዝሰምዑ ንዘይሰምዑ ስለዝነገሩ ስለዝመሃሩ እዩ። ምናልባት እቶም ደቂ መዛሙርቲ የሱስ ክርስቶስ ብዛዕባ የሱስ እንተዘይነግሩ ነይሮም እንተዘይምስክሩ ነይሮም ሎሚ ምድሓን ናባና ክበፅሕ ዝኽእል ኣይመስለንን። ስለዚ ሎሚ እውን ንሕና ነዚ ኣባና በፂሑ ዘሎ ብስራት ኣብ ዘመንና ከይጠፍእ ኣብ ዘመንና ከየቋርፅ ንዝመፅ ወለዶታት ክሳብ እታ የሱስ ክርስቶስ ዝመፀላ መዓልቲ ኩሉ ወለዶ ብዛዕባ የሱስ ክርስቶስ ምእንቲ ክሰምዕ ክንነግር ከም ዘሎና ይመሃር ማለት እዩ። መጀመርያ ካልኣይ ወንጌል ምንጋር ወይ ድማ ሕድሪ ወንጌል ንምቕባል ኣሓራ ትዛረቦ ትብሎ ፀኒ ሃያ እሙን ምዃን ከም ዘድሊ እውን ንምሃር ማለት እዩ። እንታይ ኢልዎሎ ብታ ጥቕስ እዚ ክምህሩ ንዝኽእሉ እሙናት ሰባት ኢልዎሎ ክምህሩ ንዝኽእሉ እሙናት ሰባት። ስለዚ ነቲ ሕድሪ ወንጌል ንምቕባል እሙን ምዃን የድሊ ኣብ ቅድሚ ኣምላኽን ኣብ ቅድሚ ሰብን እሙን ምዃን የድሊ። ነቲ ካብ ኣምላኽ ዝተቐበልናዮ ነገር
امون مزين خون جن كمتي حارات بروز نبرت تمخليتو زحاب باريان تايلو اتاكفو حكاي باريايلو لتمخليتو زشرفة جن تايلو اللو اتاحياواي امون باريا بهيدت تعمين كاي همو ابزوح كشمكاي ناب حقوس قويتاها اتويلو اب ماتيوس مقرافي سران هموشن توسي سران سلستاني زن ببزلغو سلازي هدر وانجيل نمقبال قداماي امون مخان كمزر لينا كهال عيد ماني كتمهر مخالون كمزر اللي خاء تماهير مالت كنمهر كنكال ندهر داخوينا حال انتهير لينا فلتاتير لينا مالتي فلتات كال عملاخ فلتات كال عملاخ نهلونا دماني مسكالو قزي موساد يير لينا مالتي كهال عيد ماني كتمهر ما انت فتكال انتهير ليكا نتز فلت كايخا كتمهرالف مخالون يدلي مالتي نزد ما مثلاي املاح طبك بكا مس املاح غزي موسادنا املاح مهتات يرلينا سلازي وانجيل مقبال امون موهان كمزلينا كتمهر مخالون كمزلينا نمهار غيتا يبارككم امين اغزابير يباركك تصدو حفتي حوار باولوس نيتيماتوس انتايلو تيماتوس ودي يلو كزارو بخلو نسمع مالتي سلازي بغيتاس انتاي نيرو زعبايو ودو كمزنبره نري تاكايلو بتصقاخ انت غبر دلدل يلو تا بتصقا دلدل سبطعم بقا وشت اي سلاس ترفته بتصقا دلدل مخنياتو سي اتن غبره زبله كل انتايو بتصقا املاح كن غبره كمن خئل بزي تصقا املاحسي ولا حنت نغر كن غبر اين خئلنينا مجمريا انتاي نحن غبر زلنا بتصقا املاحينا كن دلدل زلنا كمتي تيمتوس بتصقا املاح زدلدله مالتي بدحري انتايلو نتي اب قدمو بزحات كاباي زسمع كايلو انتي كون سامع يخوني له حاسب كلو خسي اب قدما يوحنس قصر حدس انتايلو اتي كام مجمرتا زنبره نحنا سمعنايو اتي بعينتنا زرانايو اتي زطمتنايو اداوناون زرم سسو بزعبه اتي قال هيوت اندابله يقصل مالتي املح مسكن سلازي زسمعو هيوت نيرو مالتي نزي هيوت زدما انت خغبرلوه كما حلالفو خمز لوه بدحريو كزاربو خلو نري مالتي ابتي كما حلالفو خمز لوه كمهرو نزخلو كبل خلصي حجن عملت بزح سباس ختعب تخليها كمهرو زخلو خوان خليام كمهرو زيكلو خوان خليام حجي كابتم تعبيام زلخا سباسي ماني كمهر زخل إلكا كتفولت ام كمز لكا كتمتو مالكا ماني كمهر زخل ملالبات بزح الزارب سب كمهر يخلي لنا نحسب نخل نخون كن كوم زي كونسي ما انتكم اخي حسب كانتايلو امون نزخونه خايلو كمهر زخل امون زخونه سب نتا انا هيبكا زلخو حدري نسخا دما ام حلالفو كبل خلو نري امارتي كاب زخ انتاين مهار نحري لناسي كمت نحنا اتم امنا سبات نت حدري وانجيل ابصيحوملنا اباناون مرحان بصيح زلو نحنا خ انتاي كنغبر علينا امنا سبات دحرينا زتكو سبات كا رينا صبوق كمهر زخلو امنات زخونو نت وانجيل تقداس نزلو مالتي امون زخونه كبل كلو بسغاونت كوانت رينا يوسي حنت دبدب اقداسي تندحر الله خويناس نمنكم تبوت فلطيخه سائل كان زخونه تخيد الكاس ايت حد غانيخه امن بصيحه لا تبل ابستو بصيحه ندحر يلو مخاسي نتسب بقى استو تحيزواس كتبصيحه الكاس انتي تغبر تتامامنيخه بسب كمان ستتامامنلو نتي ناي مدراو نغر كمانسي تامامين كايخه نتي كبصحه زخل سبيخه تلخلو مالتي سلازي ازي امون زخونه حدري ويكا هيوت زخونه حدري وانجل كا انتي خوناالو امونات زخونه سبات يدليه اي مالتي سلازي كم ززبلو سبات كا خنفر خمزلناها تماهيره مالتي املق بالكم صبو حساب امتيهم كسمعتني نعوس هاي كدغموني قالك بلو زدل نغر تداحالي امونات سب كمهرو نزخلو يلو كم زبلكم حدا كمهار يدليو سب دحار كاني قالا سبات انتي حاسب يوم علاما انا بيت كريستيان انتي يلكا تداحاتيتك حبرتي يبلغه حبرت حوات قال لي امون انت حاتيتك املخو يبلغه مخنياتو املخو ولا ابز مدرز طرح زيكونه اب سماياتون كقصل سلازخونه كل غزي قصل سلادنا بريبلغه حقي قال لي ام كاني تلطات يبلغ تلطات كناب زام مدرز يطرح كسعاري اذ كل حقي علاما بيت كريستيان كن ايكونه التمهارنا انت التمهارنا حبرت انت جبرنا انت املخنا كله نحد علاما طرح نسخاني وانجيل نمبصح حج أبزغن أزينا دخيمنا نركب مغنيات أبتن ممهار علينا أبت حبرت علينا أبت أملخو علينا أبتان أي ونجيل أبزدك مزامرت قبر وزبالومغن يلنا أنت دك مزامرتنا بيت ترقيم علا أوشت بيت كريستيان كوينكا تمهارو مفراي ترح كوينة إزغن حق اندي غنا قويتا يسوس كريستوس تاني مود أتا خيط كلوز تزاربات الأهلاسي ناي تاني مود أتا علامة تأززوم كلو نتايلوهم علو كيلو دك مزامرتي قبر وميل نماني نتم امنتي كون اندق مزامرت برواميلو انتي دا نتم امنتون اندح دق مزامرت غيروام كوينو نسو ساتوم كانابي كيدوم نب عالم كيدوم كمصو
ጎይታ ባዕሉ ናብ ዓለም መፂ እዩ ንደቂ መዛሙርቱ ደቂ መዛሙርቱ ገይርዎም። ስለዚ ንሕና ከዓ ናብ ዓለም ወፂና ወንጌል ክንሰብኽ እዚኣታ ዕላማ ኣምላኽ እንታይ ኢሉ ኣሎ ጎይታ ናይ የሱስ ክርስቶስ ትዝሃብካ ንዕዮ ፈፂመ ኣኽበርኩኻ ኢሉ ሕጂ ንእግዚኣብሄር ከነኽብሮ እንዴት ናትና ኣብዛ ምድሪ ህላውነትና ንእግዚኣብሄር ከነኽብር እዩ ንእግዚኣብሄር ከነኽብሮ እንተኮይና ዝሃበና ዕዮ ክንፍፅም እዩ። እዚ ዕዮ እዚ ከዓ ኣብ ቤተ ክርስትያን ጥራሕ ኣይኮነን ዘሎ እንድሕር ኣብ ቤተ ክርስትያን ዝፈሪ ነገር ደ የለ ነፍሳት እንድሕር ደይመፅ ኣለዉ ኮይኖም ኣዝና ኣዝና ክንጉሂ ክንበክብ ቅድሚ እግዚኣብሄር ይግባኣና። ንምንታይ ተዳይድና ስዩ ተቐንዲ ዕላማ ወላ ጎይታ ናይ የሱስ ክርስቶስ ኣብ ማቴዎስ 13:52 ተዳርኢናዮ እንታይ ኢሉ ኣሎ ጎይታ ከዓ እቶም ፈሪሳውያን ሲ የሱስ ካብ ናይ ዮሃንስ ዝበዝሑ ደቂ መዛሙርቲ ከም ዝገበረን ዘጥመቐን ምስ ፈለጠ ኢሉ ግና ኸ ደቂ መዛሙርቲ ደኣ እምበር የሱስ ባዕሉስ ኣየጥመቐን ኢሉ ብድሕሪኡ ይቕፅል። ስለዚ ዮሃንስ ምስ መፀ ደቂ መዛሙርቲ ገይሩ፣ ጎይታ ምስ መፀ ካብኡ ዝበዝሑ ደቂ መዛሙርቲ ገይሩ። ስለዚ ኣብ ግብሪ ሃዋርያት ተርእናይካ ብዙሓት 3,000-5,000 ነብሳት ክውሰኽ ከለዋ ንርኢ። ከምኡ ወላ እንተዘይኮነ ኣብ ፀፅባሕ ናብታ ማሕበር እንድሕር ደኣ ነብሳት ዘይውሰኸ ሃለይን ኣዝና ክንጉሂ የድለየና ክንፅሊ የድለየና ዕላማና ሙሉእ ብሙሉእ ተሳሒቱ ከም ዘሎ ክንፈልጥ የድለየና። ስለዚ ጎይታ እንታይ ክገብር መፂ ተዳ ኢልና ወዲ ሰብ ንጥፉኣት ክደልን ከድሕንን እዩ ዝመፀ እዩ። ንሕና ከዓ ክንደልዮምን ከነድሕኖምን የድለየና። እዚ ግና ብሓይልኻ ዝኸውን ነገር ስለ ዘይኮነ ኣብ ኣምላኽ ክንጠብቕ ካብኡ ሓይሊ ተቐቢልና ከዓ ወንጌል ክንሰብኽ ነዚ ከዓ ኩሉ መዓልቲ ኣብ ሂወትና ንፈሪ ኣለና ዶ ኢልና ክንግምት የድለየና ኮፍ ኢልና ክንፀባፀብ የድለየና። እግዚኣብሄር ይባርኽኩም። እስከ ነዚ ተምሃርናዮ ከመይ ገይርና ክንገብሮ ንኽእል ክንዘራረብ ሕራይ ፀዱ ናባክዶ ክብላ ነዚ ተምሃርናዮ ከመይ ገይርና ክንገብሮ ኣለና ድሕር ክንብል ኮይና ተወፋይነት ይሓተና እዩ ማለት እዩ ጌል ክሳብ ሂወትካ እዩ ዝሓተካ ማለት እዩ። ስለዚ እሙን ክትከውን ሲ ሂወትካ ክትውፊ ከም ዘለካ ፈቓደኛ ልቢ ክህልወካ ከም ዘለዎ ምበልኩ ካልእ እውን ሓደ ኣገልጋሊ ሲ ነቲ ሕድሪ ከመሓላልፎቶ ኮይኑስ ኣብታ ዘለዋ ኣገልግሎት ጥራሕ ክሳብ ዘመኑ ዝውድእ እሱ ባዕሉ ከገልግሎ ዘይኮነ ሲ ብድሕሪኡ ንዘለዉ ሰባት እንታይ ክገብር ኣለዎ ከሰልጥን ክኽእል ኣለዎ። እሱ ገና ከይከደ ከሎ ሃዋርያ ጳውሎስ ሲ እሱ ምስ ከደ ይኮነን ጢሞቴዎስ ተተኪእዎ ገና እሱ ከይሓለፈ ከሎ እሱ ብሂወት ከሎ እንታይ ክገብሮ ከሎ ንጢሞቴዎስ ክዕጥቆ ከሎ ንጢሞቴዎስ እንታይ ክገብር ከም ዘለዎ ሕድሪ ከመሓላልፍ ከሎ ኢና ንርኢ። ስለዚ ንሕና እውን ሕጅስ ብሂወትና ከለና ሲ ብድሕሪና ክትክኡና ንዝኽእሉ ሰባት ከነዕጥቕ እዩ ዘለና ማለት እዩ። እታ ቐንዲ መልእኽትስ እዚኣ ኮይና ትስማዓኒ ምክንያቱ ሲ እንድሕር ብድሕሪና ተካእ እንድሕር ዘይብሉ ኮይኑ ነቲ ወንጌል ሲ እቲ ወንጌል እንታይ ክኸውን ፍረ ክፈሪ ኣይክእልን እዩ ማለት እዩ ካባና ክቋረፅ። ስለዚ ነዚ ነገር እዚ ተረዲእና ነቲ ናህና ኣገልግሎት ጥራሕ ክንርኢ የብልና። እቲ ንሕና ክሳብ ብሂወት ዘለና እነገልግሎ ኣገልግሎት ፅቡቅ እኳ እንተኾነ ግን ቀፃልነት ክህልዎ እንድሕር ኮይኑ እቲ ወንጌል ክሳብ መወዳእታ ፈሪ እንድሕር ኮይኑ ግን ብድሕሬና እሙናት ዝኾኑ ሰባት ሕድሪ ዝቕበሉ ሰባት ተነፍርእ ኣለና። ኣብዚ ነገር እዚ ክንፀቅጥ ሓደራ ይብል ኣሜን። እግዚኣብሄር ይባርኽኪ። ሓረ ሓፍተይ እንታይ ንበልኪ ተባርኺ ፀዳል ጥዑም ኣስሚዓትና ኣብ ልበይ ዝነበረ እዩ። እስኪ ሓንቲ ጥቕስኻብ ቃል ኣምላኽ ኣብ ካልኣይ ዜና 29:11 ዘላ ከምበባ እሞ እንታይ ትብል ኣቱም ደቀየ ንዕኡ ከተገልግሉ እሞ ኣገልገልቱ ኮይንኩም ዕጣን ክትዓጥንሉ ኣብ ቅድሚኡ ደው ክትብሉ እግዚኣብሄር ንዓኻትኩም ሓርዩ እሞ ሕጅስ ሸለል ኣይትበሉ ትብል ቃል ኣላ። ስለዚ ሲ ሓንቲ ሓደራ ክብላ ዝደሊ እንታይ ኣመሲልኩም ከምቲ ብዙሕ ግዜ ተደጋጊምኖ ክንብሎ ዝፀናሕና ኣይተኮርናን ናብ ወንጌል ኣቕልቦና ናብ ወንጌል ኣይገበርናን። ሕጂ ግን እቲ ብሸለልትነት ሂወት ኣብ ንዓድሕድና ብምምዋቕ ዘሕለፍናዮ ይኣክል ኢልና ሲ ንወንጌል ክንወፅእ እዚኣ ሸለል ከይንብል ሓደራ ክብል ደሊ። ካልአይቲ ድማ እታ ፀዳ ዝበለታ ፅቕጥ ከብለላ ከዓ እዛ ምስልጣን ትብል ነሰልጥን ተካ ወለዶ እንድሕ ደኣ ዘየሰልጠና ዘበን መሳፍንቲ ክመፅ እዩ ብሩኻተይ ንዝክር ኢና ሙሴ ሲ ንእያሱ ስለ ዘሰልጠኖ እያሱ 31 ነገስታት ዝኣኽሉ ስዒሩ እዩ ከነኣን ኣውሪስዎም ደቂ እስራኤል። ስለዚ ንሕና ድማ ከነኣን ዝወርሱ ደቂ ክንፈሪ ተደኣ ኮይንና ሕጂ ከነሰልጥን ኣለና። እንተ ደኣ ዘየሰልጠና ግና ክትውሕጦም ይዓለም ንመንእሰያትና ተደጋጊምና ንብሎ ዘለና ዘፍርሓና ዘሎ መንእሰያትና ስለ ዘይሰልጠኑ ብኣምላኽ ስለ ዘይተሰረቱ ፅባሕ ንጎስ እንታይ ክወርዳ እዩ ቤተ ክርስትያን እንዳበልና ንፈርሖ ዘለና ሱ እንድዩ ሕጂ ግን ብፍቕሪ መሓዙትና ጌርና የዕሩኽና ጌርና ኣጀኹም እናበልና ንመንእሰያትና ነሰልጥን ዝብል ሓደራ ክብል ዝደሊ። ምክንያቱ ሳዕቤን ወንጌል ዘይምፍራይሲ ናብ ሲኦል ስለ ዘእቱ። ስለዚ ህዝብና ወገና ካልእ ዓሌት እውን ኣብ ሲኦል መታን ከይጥሕል ጎይታ ስጋብ ሕጂ ዝፅበ ዘሎ መታን ህዝቢ ክድሕን እዩ።
በሪ ንምምጻእሲ ደንጊ ወታሽ ምኾይኑ ከን ጨኒቕ ወይ ኮነን ጎይታ ግን ሓንቲ ነፍሲ ንኾን ትድሕና በለይ ዝፅበ ዘሎ እሞ ስለዚ ከምቲ ጎይታ ብፍቕሪ ዝፅበየና ዘሎ ንሕና ከዓ ንምስልጣን ስንትጋህ ክብል ፈቱ ኣሜን እግዚኣብሔር ይባርኽ ክሓራ ኣሜን ካሕሳሕውና ኣነውን ፍሩይ ሓሳብ የብለይ ዳርጋ እስዩ ደግሞ ነቲ ኣባና ዝበፅሐ ወንጌል ብዙሕ ዋጋ ተኸፊሉ ወይ ኣባና በፂሑ ዘሎ ስለዚ ኣባና ከይተርፍ ንመጻኢ ከይሰገረሲ ኣባና ከይተርፍ ኣባና ከይቋረፅ እቲ መብራህትሲ ኣባና ከይጠፍእ እሞት ሓተቲ ከይንኸውን ምእንቲ ክቕፅልስ ክንትንስእ ክንበራበር ኣሎና ብል ካልእቲ ሓራ ፀዳል ድበለቶ እዩ ነፍሶ ከፍና ኣብቲ ዘለናዮ ፅብሕ ናይ ኣገልግሎት ተካእቲ ከነፍር ኣሎና መኣስ ብኸመይ ካብኡ ከም ንእላይ ኣይንፈልጥን ኢና ንሕና ካብኡ ምስ ንእላይ ግን እቲ ዕዮ ምእንቲ ክቕፅልሲ ንኡ ዝትክኡ ነቲ ዕዮ ዘቐፅልዎ ሰባት ከነፍሪ ከም ዘሎና ይርዳኣኒ እንታ ሓሳበይ ኣምላኽ ይባርኩም እሱ ኢልኩምሞ ኢኹም ሓንቲ ነገር ክገድፋ ድደሊ ንብረትኩም ሲ ንወንጌል ዝበቅዕ ይኹን ኢሉ ስለዚ ክንሓስቦ ዝግባኣና ነገር እንታይ እቲ ንብረትኩም እንተዳ ኢልና ሓደ ካብ ሂወትና ጀሚሩ ካብ ባህሪና ጀሚሩ ንወንጌል ንበቅዕ ድዩ ኣብ ገዛና ንወንጌል ንበቅዕ ዲና ኣብ ስራሕና ንወንጌል ንበቅዕ ዲና ግዜና ኩሉ ንወንጌል ንበቅዕ ድዩ ገንዘብና ዘለና ንብረት ኩሉ ኣካይዳና ኣተሓሳስባና ኩሉ ክንሓስበሉ ይግባኣና በዚ መምዘን እዚ ክንመዝኖ እንተ ደኣ ጀሚርና እንድሕር ደኣ ደኺምና ንድኻምና ከዓ እግዚኣብሄር ይድግፎ እዩ እንድሕር ክንሓስቦ ዘይክኢልና ግን ለውጡ እውን ከነምፅእ ስለዘይንኽእል እቲ ለውጢ ከዓ ካባና እንድሕር ደይጀሚሩ ከይድና ንካልኦት ክንልውጥ ስለዘይንኽእል ኩሉ ንብረትና ንወንጌል ዝበቅዕ ምዃኑ ከነስተውዕል እዚኣ ሓደራ ክገድፍ ይደሊ እግዚኣብሄር ይባርኽኩም ዝኸበርኩም ሰማዕትና ኣብዚኣ ወዲእና ኣለና ዝሰማዕኩሞ ኩሉ ንቤተሰብኩም ንዕርኽትኩም መሓዘትኩም ንዝረኸብኩሞ ዘበለ ከተካፍልዎ ዝቓል ከዓ ክተባዝሕዎ ከምቲ ናይ ሎሚ ኣርእስትና ደቂ መዛሙርቲ ከዓ ክትገብሩ ብጎይታ ሕድሪ ንብል እግዚኣብሄር ይዕዚዙ ይባርኽኩም ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉ ኣብ መርበብ ሓበሬታ www.ሰላምና .org ትረኽቡና ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእይቶ ወይ ከዓ ክተበርክትዎ እትደልዩ ሓበሬታ ምስ ዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ ካብዝን ካብትን ዝብል መደብ ክትከታተሉ ብኽብሪ ንዕድመኩም ወንጌል ሰላም እዩ ሰላም ሂቡኒ ወንጌል ሕይወት እዩ ሕይወት ሂቡኒ ኣኸ የለን ከም ወንጌል سبيير نقلوسيزز لبوزتر